ዕርፊ። ሓዳስ ተኸታታሊት ፊልም። ብዛዕባ ኣማን ግዲ እንታይ ኢልክዮ ትፈልጢ ኢኺ? ቀንዲ መምህሩ ኸኣ ኣዲኡ እያ። ተማህሊላን ተማህሊልናን ዶ ውላድ ክትረክብ ኢኻ? እዚ ኩሉ ርሂጽካን ኣጥሪኻንስ ብዘይጠቃይ። ካብ ውላድካ ዶ ከቢልካዮ? ዕርፊ ኣብ መትከል፣ ዕርፊ ኣብ እምነት፣ ዕርፊ ኣብ ህይወት፣ ዕርፊ። ደሓር ከኣ ኣነ ብኹሉ ነገር ከቕስነኩም እየ ዝደሊ ዶ ክትብል ኣይጸናሕኩን። ቅድሚ መርዓ ቅድሚ ቃል ኪዳን ምእሳርካ ናንዳ ሰብኣይካ ኣይክየድን። ንኽትጠዓንስ እኮ ሕልና ክህልወካ ኣለዎ። ሰራቒ ዶ ሰብ ክፈልጠሉ ዘሊ? ዕርፊ። ኣነ ብሓፈሻ ክኸውን ዘለዎ እዩ ዝዛረብ ዘለኹ። ናይ ስራሕ ተመክሮ ስለ ዘለና ሰብ። ዋላ ሓሚሙ። በቃ ኣብ ስራሕ ኣለኹ፣ ኣብ ስራሕ ኣለኹ፣ በቃ እዚኣ እዩ። ጭንቀት። ስእሉ ብቐደሙ ምስ ሓጻቢ እንዳወዓለ ኩሉ ሰብ ሓጺብ ኮይኑ ዝረአ ይኹን። ዕርፊ። እዘን ትቕበለን ገንዘብ ኣበይ ዶ ከብጽሓ እየን? ሓድሽ ሓላፍነት ከ ከምኡ ሰሪሖም ኣይደኽሙን። ኣብ መዓት ሰብ ዘይርከብ ብልጫታት ክሮስ ንምንታይ ክጸገማ ጥራሕ ተዕልልኒ? ስለምንታይ ግን ብሕጊ ዘይፍቀድ ነገር ክፍጽም ትግድደኒ ኣለኻ? እዚኣ ዋላህ በለጽ እያ። በለጽ? ኣንታ ዘርኣይ ሓወይ፣ ንሎሚ። ሱቕ እስከ በል እስኺ። ደራስን ኣወሃሃዲ ስራሕን ደበሳይ ወልዱ፣ ዳይሬክተራት ታምራት ዮሃንስን ኤፍሬም ሚካኤልን፣ ኣፍራዪ መኮነን ጎስጓስን ሓበሬታን ሚኒስትሪ ምክልኻል። ዕርፊ። ኣብ ቀረባ እዋን ኣብ ኤሪ ቲቪ መደብ ሞዛይክ። ዕርፊ። ክዕለል ሰሚዐ። ኣብ ዝሓለፈ ሳምንታት ተኸታታሊት ፊልም ሽምዓ ለይቲ መዛዘሚ ክፋላ ከም ዝተኸታተልና ዝዝከር እዩ። ኣብ ዝሓለፈ ሰሙን ድማ ርእይቶታት ህዝቢ ከም ዝነበረ ይፍለጥ። ርእይቶታት ህዝቢ ብዛዕባ እዛ ፊልም ድሕሪ ምእካብ ኢና ምስቶም ቀንዲ ገጸ ባህርያት ተላቢሶም ዝነበሩ ተዋሳእቲ ምስኣቶም ዘካየድናዮ ዕላል ሒዝናልኩም ቀሪብና ዘለና። ሓንቲ ፊልም ብተዓዘብቲ ኣድናቖት ክትረክብ ፈለማ ኣብ ጽሑፍን ድርሰትን እቲ ዛንታ እኮ ዝምርኮስ እንተኾነ፣ ተዋሳእቲ ድማ ነታ ፊልም መቐረት ክውስኹላ ዓቢ ተራ እዮም ዝጻወቱ። ነዚ ሓሳብ ምርኩስ ብምግባር እምበኣር ኢና ምስ ተዋሳእቲ ፊልም ሽምዓ ለይቲ ዕላል ዝኸፈትና። ሕራይ፣ ስመይ ርእሶም ተወልደብርሃን ተኽለሚካኤል ባራኪዮ ይበሃል። ኣብዛ ሽምዓ ለይቲ ከም ወልዱ ደላላይን በዓል ሓዳርን ጽብቕቲ ገጸ ባህሪ ሒዘ እየ ተዋሲአ። መለይ ጓለይ። ጥቓይ ከይትቐርብ። ተጠንቀቕ፣ ጥቓይ ከይትቐርብ። መለይ እንታይ ክትገብር? ስቕ በል ነጋሲ ሓወይ፣ ፈለጥካዮ። መለይ፣ በጃኺ ኢለኪ እንታይ ትገብሪ ኣለኺ? ስቕ በል ነጋሲ ሓወይ። ንባባ ኣይፈለጥካዮን ዘለኻ፣ ስቕ ጥቓይ በል። ኣንቲ ቆልዓ፣ በስመ ኣብ በሊ። ኣይብልኒ ሓትነይ። በስመ ኣብ በሊ፣ እንታይ ክትገብሪ ዘለኺ? ኣይብልኒ። እወ፣ ማለትሲ ኣይተቐበልኳን ነይረ መጀመርያ፣ ዋላ ከማን ክገብራ ክስታይ ኣይነበረንን። ሕጂ ብነዊሕ ምዝርራብ ገለመልታት ዳሕረይ ዋላ ከም ባህሪ እውን፣ ካብቲ ተደጋጋሚ ዝመጽእ ንዓይ ዝወሃበኒ ባህርታት ዝተፈለየት ኣይኮነትን። ሲቪላዊ ህይወት ኮይና እዚኣ ፍልይ ዝበለት እያ ኸዓ ጨካን። ምኽንያቱ ኣነ ነቲ ዝበዝሐ ከምኡ ዓይነት ስራሓት ስለ ዝሰርሕ ነበርኩሲ፣ ቫራይቲ ገለ እንተኾነሲ ከምዚ ለዋህ ገለ ኮይነ ሓደ ክልተ ፊልምታት ሰሪሐ ነይረ። ሕጂ ጽቡቕ ለውጢ ገይረ ናብቲ ሰብ እውን ማለትሲ ድራማ ምዃኑ መታን ንኽርድኦ፣ እቲ ንገብሮ ካልእ እውን ድራማ እዩ። ወይ ከኣ ሓደ ተልእኾ ወሃበካ እሞ ነቲ ተልእኾ ክትገብር ትላበሶ ጠባይ እምበር፣ ከም ናትካ ጠባይ ገይሮም ዝርእይዎ ብዙሕ ነገር ስለ ዝርኢ፣ ሕማቕ ክሃድሙ፣ ገሊኦም ከምዚ ቀታሊ እዩ ገለመለ ዝብሉ፣ ገሊአን ከኣ ርጉም እዚ ደቂ ከምዚ ገይሩ ከምዚ ዝብላ ዓበይቲ ኣዴታት ኣቦታት ገለ ይረክብ እየ። ሕጂ ንዕኡታት ክስታይ ንምቕያር እውን ካልእ ደሓን ዝኾነ ሰሪሐ ነይረ። ንጣብ ርብዒ ዘበን ንሓንቲ ዘኽታ መዕበያ፣ ሓንቲ እውን ካልእ ዝሰራሕኳ ነይራ። ከምኡ ከም ተደናጋጺ ናይ ሰባት ኮይነ ዝሰራሕኳ። እዚኣ ግን ትርር ዝበለ ሕማቕ ዘይቅበሎ ሰብ ገለ ባህርታት ኣለዋ። ምኽንያቱ ነቲ መልእኽቲ ብልክዕ ክሓልፍ ተኾይኑ ኸኣ ከምኡ ዓይነት ካራክተር ዘለዎ ሰብ ኢለ እየ መሪጸካ። ስለዚ ሲ ትርጉም የብላን ድሕሪ እስኻ ደይ ሰሪሕካ ምሳይ ኢሉ ድሕሪ ክንደይ ኢና ተረዳዲእና፣ ኦኬ ገለ ኢለ ኣትየያ እምበር፣ ምስ ረኣኹዋ እውን ኣዝያ ከምኡ ጸገማት ክትፈጥር ከም ትኽእል ካብታ ዝፈራህኩዋ እውን ኣይወጻኹን። ከምኡ ዓይነት ጸገም ፈጢራ ኣለያ እታ ስራሕ። ድላይካ። ድሕሪ ጽባሕ ሰዓት 6 ኣብታ ንራኸበላ ቦታ ንራኸብ። ጠዋል ዓድና ክመጸካ እየ። በቃ በል፣ ክሳብ ሽዑ ሰሰናዩ። ሕራይ ቻው። መጀመርያ የቐንየለይ፣ ከምዚ ኢልና ምእካብና ስራሕ ተወዲኡ ምርኻብና ከኣ ደስ ብለኒ። ስመይ ውዳሰ ገብረ ንጉስ ኪዳነ ይበሃል። ከም ማእዛ ኮይነ እየ ሰሪሐ። ማእዛ ሓንቲ ብክሳድ ማህፀን ትሽገር ሰበይቲ፣ ብናብራኣ እውን ዘይጠዓማ፣ ዳሕራይ ከኣ ብደቃ ስዒቡ ፋሕፋሕ ዝመጻ፣ ኣዝያ መሪር ስቓይ ትሕልፍ ሰበይቲ እያ። ስለዚ ነዛ ሰበይቲ እዚኣ ክወሃበኒ ከሎ ብጣዕሚ እየ ሓሲበላ። ምክንያቱ እዚ ሕማም እዚ ኣብ ደቂ ሰባት መጺኡ ዘሳቐ ዘሎ ዓለም ሙሉእ እዩ። ብፍላይ ከኣ ኣብ ደቂ ኣንስትዮ ማለት እዩ። እዚ ናይ ካንሰር ሕማም ማህፀን፣ ናይ ሻምብቆ ማህፀን ማለት እዩ። ብጣዕሚ ከቢድ እዩ። ዋላ ንክትሰርሖ ኣይኮነን፣ ዋላ ንክትሓስቦ እዩ። ክትዛረበሉ እውን ኣብ ሕብረተሰብናስ ከቢድ እዩ። ሕማም ካንሰር ገለ ኢልካ ኣይተልዕሎን ኢኻ። ብጣዕሚ ይኸብድ እዩ። ከም ስቓይ ከኣ እቲ ዝኸበደ ሕማም እዩ ማለት እዩ። ስለዚ ነዚ ክትምክቶ ኣለካ። ነዚ ከኣ ዋጋ ክትከፍለሉ ኣለካ ማለት እዩ። ብጣዕሚ ከቢዳትኒ እዩ። መጀመርያስ ባእ እንድዒ ግን፣ ነተን ዝሳቐያ ዘለዋ የሕዋትና፣ በዚ ሕማም እዚ ኣብነት ክኸውን ኣለዎ ማለት እዩ። ንትምህርቲ ስለ ዝኾነ፣ ንጎስጓስ ክሳብ ዝኾነ ዋጋ ክትከፍለሉ ኣለካ ማለት እዩ። ስለዚ ኣነ በቃ ዳርጋ ሓሚመ ምስኣ ልክዕ ከም ማእዛ ኮይነ ስምዓኒ ነይሩ ነብሰይ። ምክንያቱስ ማራ እያ ስቅያት ትሕልፍ እታ ሰበይቲ፣ ስቅያት ትሕልፍ ካብ ኮነት ኣነ ኸኣ ምስኣ ክሳቐ ኣለኒ፣ ተሳቕየ ኸኣ ክሰርሖ ኣለኒ። ልክዕ ከምዚ እቲ ሕማም ኣብ ነብስኻ ደሎ እሞ፣ ብጣዕሚ ዋላ ኣብ ሓዘን ከም ደውዓልካ ማለት እዩ። ንነብስኻ ኩሉ ኣካላትካ እዩ ድሓምም። ከቢድ ነይሩ እቲ ስራሕ። ኩሉ ብኣጋጣሚ እቲ ዝሰርሖ ስራሕ ክብድ በለ እዩ ድመጸኒ። ሓንሳብ በቲ ዝረኣየካ መጀመርያ እንድሕር ደኣ ናይ ሓዘን ብኽያት ዘለዎ ስራሕ ወይ ጭንቂ ዝመከራ ዘለዎ ስራሕ እንተ ደኣ ሪእካ፣ ዳርጋ ኩሉ ሰብ ኣብቲ ድመጽእ ስራሕ ድቕጽል ዳርጋ ከምኡ እዩ ድጽውዓካ እቲ ሰብ። ሕጂ ዳርጋ መብዛሕትኡ ዝሰርሖ ስራሕ ሲ ከምኡታት እዩ። ዳርጋ ለሚድኒ እዩ ክብል እኽእል። እዚኣ ምስ መጸትኒ ኸኣ ብጣዕሚ ዓባይ ብድሆ እያ እዚኣ። ከቢድ እዩ እሞ ሓሚምካ ክትመስሎ። ስለዚ ከቢድ ነይሩ እቲ ስራሕ ንክሰርሖ፣ ዓቢ ብድሆ ነይሩ ንዓይ። ግን ከኣ ክዋጽኦ ኣለኒ። ምኽንያቱ ጎስጓስ ክሳብ ስለ ዝኾነ፣ ክሰርሖ ኣለኒ ኢለ እየ ሰሪሐዮ። ሕጂ ከቢድ ስለ ዝኾነ ከማነይ፣ ዋ፣ ስለምንታይ? ንስኺ ደኣ ጥዕይቲ እንዲኺ። እንታይ ኮንኪ ከምዚ ኮንኪ ትሰርሒ? ይብልዮ፣ ድሕሪ ሕጂ ከምዚ ኮንኪ ከይትሰርሒ እዩ ዝብለካ፣ ዝኾነ ዝረኸበካ። ብፍላይ ሓንቲ ሰበይቲ ሲ ዓባይ እያ። ኣንቲ ንስኺ ደኣ ጥዕይቲ እንዲኺ፣ ንዓይ ዘይነግሩ፣ ንዓይ ዘይሓቱኒ፣ ንዓኺ ዝብሉኺ እንታይ ገበርኪ? ገለ ኢላትኒ። ሕጂ ረእዩ ማዕረ ክንደይ ክብደት ከም ዘለዎ ማለት እዩ። ሕጂ ዓቢ ብድሆ እዩ ነይሩ፣ ግን ብዝኾነ ኣንጸባሪቐ ይኸውን ተስፋ እገብር። ኔለይ፣ ስመይ ሸዊት ዘርኣ እበሃል። እዛ ሒዝያ ዝነበርኩ ገጸ ባህሪ ከዓ መለይ እያ ትበሃል። ከምዚ ኣዝያ ኣብ ትሕቲ ስድራኣ ተማእዚዛ ትኸይድ። ቁሩብ ኣቦና ሕይል ይብለና። ናይ ናብራ ጸገም ኣለና ምስ ናቱ ባህሪ ማለት እየ። ኣብ ቅድመይ ከይኑ ዳ የፈራርሓኒ ኣሎ እምበር በዚኣ ዋላ ሕጂ። ከምዚ ኣዝያ ዝሕልቲ ገጸ ባህሪ እያ። ደስ ኢላትኒ ከዓ ሰሪሐያ። ሓፊርኪ? ሽዑ ይተረዳእኒ። ሕጂ ግን እንታይ ከም ዝኾንኩ እንዳ ሓፊረ። መለይ መዓረይ፣ ኣይትዓሽዊ። ኖርማል፣ ጥዑይ ሰብ እዩ ከዓ ዝመስል ንሱ። ስለዚ ትኸድኪ ጸገም ዘለዎ ኣይኮነን። ስለዚ ምሻ። መለይ መንፈስ። በቃ ትሕቲ፣ መርቲኣ ግን ኣብ ትሕቲ ስድራ ተማእዚዛ ትኸይድ እያ። ኣብ መወዳእታ ቁሩብ ልዕሊ ዓቕማ ስለ ዝኾነ እቲ ናይ ኣቦኣ ሓይሊ ክትጻወሮ ስለ ዘይከኣለት ጥራይ ካብቲ ገዛ ጠፊኣ ትወጽእ። ግን በቃ ብሓፈሻ ክገልጻ ከለኹ ግን ዝሕልቲ ገጸ ባህሪ እያ። ከምዚ ምሻ ኣሎ፣ ወላ ንመሰላውን ብዙሕ ድዩ ትዛረብ ኮይኑ እዩ ዝስምዓኒ። ከምኡ ስለ ዝኾነት እያ ክትገልጾ ስለ ዘይከኣለት ጥራይ እያ ወጺኣ ካብቲ ገዛ። ብዙሕ ብድሆ ገለ እኳ ኣይነበራን ማለት እዩ። ካብቲ ቅድሚ ሕጂ ዝሰርሖ ዝነበርኩ ስራሕ ብዙሕ ዝተፈለየት ገለ ኣይኮነትን። ከምዚ በዳሂት ገለ ኣይነበረትን። ግን ደሓን እዩ። ብዓመይሲ ንእሽተይ ፈቲነ እየ ዓይኒ መለይ ይብል። ቆጸራ ኣለኒ፣ ከይደ ኣለኹ። ዘረባ ኣለኒ፣ ተመለሲ ገዛ። ዘረባ ኣለኒ፣ እተው ገዛ። ኣዝየ እየ ዘመስግን። ስመይ ዓብድረዛቕ መሓመድ ኑር ጀሃር ይበሃል። ከም ሰዓረ፣ ያ። ከም ሰዓረ ከዓ፣ ካራክተር ሒዘ ዋሳእ ነይረ ማለት እዩ። ናይ ሽምዓ ለይቲ እኳ፣ መጀመርታ እቲ ዳይሬክተር ነታ ስራሕ ክበኒ ከሎ፣ ብጣዕሚ እየ ተሓጒሰ። ንምንታይ ተሓጒሰ? ቅድሚ ሕጂ ኣዲስ ኣበባ እየ ነይረ። ዝበዝሕ ፊልምታት እውን ኣብ ኣዲስ ኣበባ ኮይነ ሰርሕ ስለ ዝነበርኩ፣ ብምሉኡ ኣብ ኤርትራ ውሽጢ ይኹን ኣብ ደገ ዘሎ፣ ንኣዲስ ኣበባ ምኻደይ ብኻልእ ዓይነት ትርጉም እዩ፣ ዝገልጾ ነይሩ። ሕጂ ልክዕ ከምዚ ተኸታታሊ ፊልም ናይ ቴሌቪዥን ክትሰርሕ ኢኻ ምስ በለኒ ብጣዕሚ እየ ተሓጒሰ። ምኽንያቱ ኖ ኣነ ኣብ ዓደይ እየ ዘለኹ፣ ወላ ገይሸ እንተሰራሕኩስ ናብ ዓደይ ክምለስ ዝኽእል ሰብ እየ ገለ ንምባል እዩ እቲ ቀንዲ ሓጎሰይ ዝነበረ። ደሓር ተወሳኺ እቲ ስክሪፕት ምስ ተዋህበኒ ኸኣ ሽወያ ክብድ ዝበለ፣ እንታይ እዩ ክብድ ዝበለ? ንዑ ነቲ ካራክተር ክትመስል ክትክእል ኣለካ። ምኽንያቱ ሓደ ካብ ኣሜሪካ ዝመጸ፣ ኣብ ኣሜሪካ ዝነብር፣ ነዊሕ ዓመት ዝገበረ ገለ፣ ሕጂ ወላ ካብቲ ላህጃ ጀሚርካ፣ ካብቲ ፊዚካል ጽባቐ ገለ ኢልካ፣ ካብቲ ኣከዳድና ኢልካ ክትመስል ክትክእል ኣለካ። ሕጂ እዚ ቁሩብተይ፣ ፈሪሐ ነይረ መጀመርታ፣ ግን ደሓር እቲ ስራሕ፣ ምስ ጀመርናዮ ገለ ደሓን እንዳኸኣልኮ ብሻ ኣለኪ፣ ከምዚ ጽይፍ እንዳበልካ፣ ሓውሲ ናይ እንግሊሽ እንዳእተኻ፣ ኦፍ ኮርስ፣ ያ፣ እወ፣ ገለ እንዳበልካ ኢኻ ትሰርሕ፣ ገለ ነዚኦም እንዳእተና መቸም ቁሩብ ክንመስል ፈቲና፣ ግን፣ እንድዒ እቲ ሕብረተሰብና ወይ ከዓ እቲ ዝከታተል ዝነበረ ነዚ ስራሕ እዩ ዝምስክሮ። እዋ፣ ስምዓኒ እንዶ ሰዓረ፣ ካብ ምስ በረኻ ሓሊፍካስ ምስ መን ኢኻ ክትዘራረብ ደሊኻ? ኣነስ ምስ ቀሺ ስዩም በልኮ። ኣነ እውን ንሚኒስትሪ ዜና ብጣዕሚ የመስግነኩም። ከምዚ ኢልና ኣብ መወዳእታ ስራሕና ከምዚ ኢልና ነዚ ቃለ መሕትት ብምዕዳምኩም ቴንኪዩ። ሽመይ ደሴት በየነ ይበሃል። ኣብ ተኸታታሊት ፊልም ሽምዓ ለይቲ ኸኣ ከም ወይዘሮ ምዕራፍ ኮይነ ተዋሲኤ ማለት እዩ። እወ፣ መጀመርያ፣ ምልእቲ ስክሪፕት ተወዲኣ እያ መጽያትኒ። ኣንቢበያ ኣይጸላእክዋን። ዘይመጽልእየይ ምኽንያት ከኣኒ፣ ማለት እቲ ማሕበራዊ ህይወት ኦልሬዲ ኣብ ዝኾነ ስራሕ ንሰርሖ እንዲና፣ ግን እቲ ዘይለዓል ኢሹ ድፍር ኢልካ ነቲ ሕማም፣ ናይ ካንሰር ናይ ክሳድ ማህፀን ምትንካፋ ዝያዳ እሳ መሲጣትኒ ማለት እዩ። ምኽንያቱ ንሕብረተሰብካ መምህር ክሳብ ዝኾንካ፣ ኣርቲስት ማለት መምህር እዩ። ክትምህር እንድሕር ኮንካ፣ ምሽ ዘይለዓል ኢሹ፣ ዘይትንከፍ ኣርእስቲ ሓድሽ ክመጸካ ከሎ ደስ ኢልካ ትቕበሎ ማለት እዩ። ኣብቲ ስራሕ ከኣኒ ወይዘሮ ምዕራፍ ዝነበራ ገጸ ባህሪ ሓንቲ ካብ ኣሜሪካ ዝመጸት ኤርትራዊት ስድራ ቤት ኮይና፣ ንወዳ ብናይ ኤርትራዊ ስነ ምግባር ዘዕበየት። ኤርትራ ከምዚ፣ ኣለዉ ማለትሲ፣ ብዙሓት እኳ ተዘይኮኑ፣ ኤርትራ ዘይፈልጡ ኤርትራውያን ኮይኖም ቋንቋኦም ዘይፈልጡ፣ ባህሎም ዘይፈልጡ፣ ዓዶም ዘይፈልጡ ኣለዉና። እታ ዝመጸት፣ ክትምህር ኢላ ዝመጸት፣ ኣብቲ ስክሪፕታ ስድራ ቤት ግን ብኤርትራዊ ስነ ምግባር ዘዕበየት፣ ሓንቲ ስድራ ቤት ኮይና ንወዳ ካብ ሃገሩ ከተመርዕዎ ዝመጸት እታ ኣደ ኸኣ ፈቃር፣ ምእንቲ ወዳ ኩሉ ትኸውን ኣደ እያ ነይራ። መልሱለይ እማ። መለይ። እስኺ እዚ ምስ ኣዴኺ ሕግብግብ ኣዋጣ። ንዓይ እውን የቐንየለይ። ንኹላትና ናብዚ ሚኒስትሪ ዜና ጸዊዕኹም ኢንተርቪው ክትገብሩልና ብምባልኩም ብልቢ ኢና ነመስግን። ነዚ ሚኒስትሪ እውን ነመስግኖ። ካብ ቀጺለ ሙሉእ ስመይ ሚካኤለ ሙሴ እየ ዝበሃል። ኣብዛ ፊልም ሽምዓ ለይቲ እቲ ዝተዋህበኒ ጠባይ ኣቶ ተኽለ ዝበሃል ካራክተር እዩ። ኦፍ ኮርስ ንእሽተይ እዩ፣ መንእሰይ እዩ፣ ግን ኣብ ዓቢ ቢዝነስ ዝሰርሕ፣ ዋላ እቶም ኣዕሩኽቱ እውን ብዕድመ ካብኡ ዝዓብዩ ሰባት ዝራኸብ እዩ። በዓል ሓዳር እዩ። ህዱእ፣ ኣብ ስርሑ ዝግደስ፣ ናይ ሰብ ጽቡቕ ዝደሊ ካራክተር እዩ ኣቶ ተኽለ። ኩሉ ሰላም፣ በቃ ካብ መገሻ መጺኻ ከይተቐበልናካ፣ እዛ ስራሕ ከምዛ ዝፈልጣ ኮይና። እዋ፣ ቅሬታ፣ ቅሬታ፣ ኣብ ካሕሳ የውዕለና። ጸገም የለን፣ ጸገም የለን ኣንታ፣ ደሓን፣ ደሓን፣ ደሓን ተኽለ ሓወይ። ሕራይ፣ መጀመርያ ዝተዋሃበና ዕድል ከመስግን ደሊ። ሽመይ ሸዊት ዕቑበ ሚካኤል ኣብርሃም እበሃል። ኣብ ፊልም ሽምዓ ለይቲ ድማ ናሆም ዝብል ገጸ ባህሪ ሒዘ ተዋሲኤ ማለት እዩ። ብዓይኒ ዓባይ ስራሕ ማለት እዩ። ናይ መጀመርያ ናይ ኤቲቪ ስራሕ እያ። እሞ ኸዓ ኣብ ማእከል ዓበይቲ ተዋሳእቲ፣ ዘፍቅሮም ዝፈትዎም መሳቱ ኣሕዋተይ ገለ ኩሎም ኣወዳት ኣዋልድ ገለ። ጎን ጎን እቲ ጽቡቕ ስራሕ ዝተመክሮ እውን ወሲደ። ፊልም ሽምዓ ለይቲ መዓት ኣርእስታት፣ ዋላ ትሩት እኮ እቲ ናይ ሕማም ካንሰር ተኾነ፣ ጓል ኣንስተይቲ ጠኒሳ፣ ሜላት ካብ ደገ መጽያ ጠኒሳስ፣ ደቂ ኣንስትዮና እንተስ ብዝሓሰብኦ እንተስ ብዘይሓሰብኦስ ጥንሲ የጋጥም እዩ ኣብ ማሕበራዊ ህይወት። ኢዳ ዘይትህብ ጓል እያ። ክትኣምነለይ እምበር ብዛዕባ ወልደይ ባዕለይ ክዕቢ ከም ዝኽእል ኢላ ነብሳ ትኣምን ጓል። ብዙሓት ደቂ ኣንስትዮ ነብሰን ከምኡ ክኣምና ከም ዘለወን እትምህር። ኣብኡ እቲ ናይ ሕማም፣ ኣብ ናይ ውዳሰ ዝረአ ናይ ብሓቂ ንኩላህና እቲ ዋስኦ ዋላ ነቲ ዋስኦ እናፈለጥናዮስ ናይ ብሓቂ ትነብሮ ዘላ ወይ ትኾኖ ዘላ ኮይኑ ይስምዓና ነይሩ ከም ደስ ዝበሎ ጣዕምቲ ወይ ሓፈሻዊ መዓት መዓት ትምህርትታት ዝነበረ እያ። ንባዕሉ ኣብ ነፍሲ ወከፍ ናይ ስራሕ ትካላት ዘሎ ኣብ ዓድና፣ በዚ ኣጋጣሚ ሽምዓ ለይቲ ዝመሃረቶ ኣላባብሳ ምሂራ እያ ሽምዓ ለይቲ። በዚ ኣጋጣሚ ከመስግኖም ደሊ። ኣብ ትራቨል ኣጀንሲ ዝነበረ፣ ኣብቲ መንግስታዊ ስራሕ ዝነበረ፣ ሓደ ሕጊ ክህልዎ ሓደ ትካል ናይ ስራሕ ሲ ኣገዳሲ እዩ። ንዓይንኻ እትው ኢልካ ኣገዳሲ እዩ። ኣብ ዓድና ክዝውተር ዘለዎ ነገር ምሂራ እያ። ኣብ ናይ ናሆም ምስ መለይ፣ ብዙሕ ሰብ ይብል እዩ ከምዚ፣ ንመለይ ናሆም ኣይጠለማን። እኳ ደኣ ኣብ ጎና ክኸውን ከም ዝኽእል፣ ኣደ ስኢነስ ኣደ ረኺበ ኢሉ እናነበዐ ፍቕሩ ዝገለጸላ ወዲ እዩ። ከየማኸረቶ ምስ ጠፍአት ግን ናቱ ኣይኮነን ጸገም። ወዲ ሰብ ከኣ ኣብ ሕሉፍ ኣይኮነን ክነብር ዘሎ፣ ኩሉ ግዜ ንቕድሚት ጥራይ ክኸይድ ዘሎ። That's why ናሆም ኣብቲ ዝወሰዶ ዝተዋህቦ ድርሰት ልክዕ እዩ ነይሩ። ሜላት መጺኣቶ ምስ ዝሓለፈ ይመውትኒ፣ ኣብ ሕሉፍ ቃንዛኻ ኣይትነብርን ኢኻ፣ ምኽንያቱ ግዜ ስለ ዘይምለስ። ካልእ ምርጫ ክወስን ነይርዎ። ብድሕሪኡ ከኣ መለይ ተረኺባ ማለት እዩ። ተረፍ ኣለዎ። ኩሉ ግዜ ተረፍና እዩ ደሳቕየና ፍቕሪ። ተረፍካ እንድሕር ኣለካ፣ ተረፍ ይዓቢ ማለት እዩ። That's why ተመቒሉ ብክልተ። ሕጂ ብዙሕ ብዙሕ መልእኽታት ነይርዋ። በዚ ኣጋጣሚ ኩላህና ንፈልጦ ኢና፣ ብዘይካ እቲ ግዝያዊ ክታበት ዝተዋህበ፣ ኣብ ኮማዊ ሆስፒታላት ዓድና መንግስቲ ኤርትራ ንእኽልቲ ጓል ኣንስተይቲ መርመራ ናይ ክሳድ ማህፀን ካንሰር ክትገብር ብነፃ ብዘይ ወላ ሓደ ክፍሊት ኣሎ። ዝፈልጦ እንተሎ ነቲ ዘይፈልጥ ከፍልጥ በዚ ኣጋጣሚ ከዓ ክነግር ደሊ ማለት እዩ ኣነ። ክብል ዘይገብሮ የብለይ። ኣጋጣሚ ከማን ዝተረፈ ወሊዱ ኣሎ፣ ክኸዶም እዩ። ፍቕርኺ ሕስም ቃንዛ ይኣክል። ተዋሳኢ ወይ ተዋሳኢት ምዃን ቀሊል ሞያ ኣይኮነን። ነቲ ኣብ ጽሑፍ ሰፊሩ ዘሎ ገጸ ባህርያት ካብ ጽሑፍ ናብ ሓደ ህያው ዝኾነ ነገር ምንጽብራቕ እዩ። ነዚ ንምትግባር ድማ ሓያል ጻዕሪ ይሓትት። ኣብቲ ኮመንትታት ቀንዩ ነይሩ ዝሓለፈ፣ ብዛዕባይ ብዙሕ ዝዛረቡ ነይሮም። ሕጂ እቲ ገጸ ባህሪ ልክዕ ከምኡ ክትገብሮ ኣለካ እዩ። ትምራሕ ኢኻ እኮ፣ ትንገር ኢኻ። እቲ ጽሑፍሲ ባዕሉ እንታይ ኮንካ ክትሰርሖ ከም ዘለኻ ይሕብረካ እዩ። ካብቲ ተጻሒፉ ዘሎ እንድሕር ጎዲልካ፣ እቲ ሰብ ክስታይ ኣይገብሮን እዩ። እንድሕር ካብኡ ወጺኻ ከኣኒ ተጋኒኑ ኣዝዩ ከኣ ኣይቅበሎን እዩ እቲ ሰብ። ሕጂ ልክዕ ከምዚ ሪትም ናይ ጓይላ እዩ ድራማኻ። ብዙሕ ሰብ ዘጋግዮ እንታይ እዩ? ካብኡ ይወጽእ። ካብቲ ስምዒታት ወጺኡ ክኸይድ ክሰርሕ ይፍትን። ወይ የብዝሖ ወይ የጉድሎ። ኣብዚኣ እታ ድራማ ትበሃል ናይ ሓደ ተዋሳኢ ዓቕሚ፣ ተቐባልነት ክህልዋን ዘይክህልዋን፣ እቲ ተዓዛባይ ከኣ ልክዕ ከምዛ ከበሮ ትማዛበል ወይ ከም ተዘርገት ክራር ግበርዮ ንድራማ። ንቁሩብ ዶ ጋኒንዎ ኣብዚሕዎ ዶ ከምዚ ዶ ኮይኑ፣ ከምዚ መዓት ኣበር ዘውፅኣልካ ተዓዛቢ እዩ ዘለና። ብፍላይ ኣብዛ ዓዲ ማለትሲ ብዙሕ ፃዕሪ እዩ ተኻይዱ። ድራማታት ናህናስ ቀሊል ኣይኮነን። ብዙሕ ስራሕ ዝተሰርሐ ምስትምቓር ኣማዕቢሉ እዩ። ካልእ ዓይነት ፊልምታት እዩ ዝፈልጥ እቲ ህዝቢ። ግን ኣብዚ ናህና ፊልምታት ከኣኒ ልዕሊ ዝኾነ ይኸውን ዝግደስ እቲ ሰብ። መነባብሮ ክትሰርሕ ኢልካ መጺኻ ዘየሎ ኣከዳድና ወይ ዘየሎ ሜክኣፕ ዘየሎ ኣክሽን እንድሕር ርእዩ፣ ዋእ፣ ክቕበሎ ኣይክእልን። ምኽንያቱ ከመይ ገይሩ ኣብዛ ደረጃ እዚኣ ዝነብር ናይ ሕብረተሰብ ኣካልሲ ከመይ እዩ ክኸይድ ዘለዎ ፈልጥ እዩ። ስለዚ ካብ ዝደቐቐ ስለ ዝከታተለካ ኣዝዩ እዩ ክስታይ ዝገብር። እቲ ዝዓበየ ተልእኾ ናይዛ ፊልም እዚኣ ግን ሓደገኛ ዝኾነ ሕማም፣ እዚ ናይ ሕማም ካንሰር ናይ ማህፀን፣ ክሳድ ማህፀን ገለ ዝበሃል ሕማም እዩ። ነዚ ሕማም እዚ ኣብቲ ሕብረተሰብ ዘለዎ ጽልዋን ዘውርዶ ስቓይ ኣብ ልዕሊ ደቂ ኣንስትዮ፣ ኣብቲ ሓዳራት ዝመጽእ ሽግራት፣ ኣብ ናብርኦም ዝመጽእ ዕግርግርን ክረአ ኣለዎ ስለ ዝተባህለ፣ ንዑ ኢና ከነንጸባርቕ ፈቲንና። እቲ ቀንዲ ተልእኾ ንሱ እዩ። ግደፍ! ኣይገድፍን። ግደፍ ድየ ዝብለካ ዘለኹ? ኣይገድፍን እብለካ ኣለኹ። ግደፍ! ኣይገድፍን እየ። ስማዕኒ፣ ገንዘበይ ወሲድካስ ንስኻ ኸኣ ወዲ ርግምቲ ክትብለኒ? ይብለካ ፈርሃን። በገባብ ትሓተኒ እንተለይካ በገባብ ሕተኒ። ንስኻ ገባብ ትፈልጥ ዲኻ? ግደፈና እንዶ። ንዓኻ ገባብ ኣይኮነን ካልእ እዩ ዘድልየካ። ኣታ ኣዲ፣ ግደፈና እንዶ። ዓበይትኩም እንታይ ኢኹም ትገብሩ ዘለኹም? ግደፎ እንዶ፣ ይገድፎ እየ። ግደፍ። እዚኣ መልእኽቲ እዚኣ ብሓፈሽኡ እቲ ጽቡቕ ነገሩ መንግስትና ሕጂ ነዘን ደቅና ይኸትበን ስለ ዘሎ፣ እቲ መድሃኒት ተኣታትዩ፣ ብሓፈሽኡ፣ ንንኣሽቱ ደቅና ጥራይ ዘይኮነስ ንኹሉ ዝመጸሉ ዕድል እንተዝርከብ እውን ጽቡቕ እዩ። ምናልባት ክብደት ህልዎ ይኸውን። እዚ ሕማም እዚ ግን ኣጽናቲ ሕማም ኮይኑ ስለ ዘሎ፣ ብፍላይ ኣብ ኣደ ኸኣ፣ ኣደስ ብርሃን እያ። ኣደ ኸኣ ስድራ ናይቲ ውሉዳ ማለት እዩ። ስለዚ፣ ኣደ ተደየላ፣ እቲ ስድራ ተበታቲኑ ኣሎ ማለት እዩ። ስለዚ እዛ ዝሃበቶ መልእኽቲ ጥዕና ናይ ኣዴታት ንምሕላው እዩ። ብሓፈሽኡ ኸኣ ጥዕና ናይቲ ሕብረተሰብ ማለት እዩ። ነዚ ንምሕላው እዩ እቲ መልእኽቲ። ኣድህቦ ተገይርሉ፣ ጻዕርታት ክግበረሉን ንዕኡ ዝኸውን መድሃኒታት እውን ክጸዓረሉ እንተዝኽእል ጽቡቕ ነይሩ። እሱ እዩ እቲ ጎስጓስ። ብዓቢኡ ኸኣ፣ ደገፍ ናይቲ ሕብረተሰብ እዩ ዘንጸባርቕ ማለት እዩ እቲ ተኣሽሙ። ገለ ጎድንታት ገዲፍካ ኣብቲ ስራሕ ከመይ ኣንጸባሪቑ ክንብሎ ተኾይንና መልእኽቲ ኣመሓላሊፋ እያ። ኩሉ ኸኣ በብዝተዋህቦ ይንኣስ ይዕበ ተዋጺእዎ እዩ ማለት እዩ። ኣነ እኮ መርዓ ጓለይ ጸሊኤ ኣይኮንኩን። እኳ ደኣ ዕልል እብል ሕጎስ። እሞ እንታይ ደኣ ትብሊ ኣለኺ? ዝብለካ ደኣ ቅድሚ ምውሳንካ ርእይቶይ ትሰምዕ፣ ርእይቶ ጓልካ ትሰምዕ። እ? ደሓር ከኣስ ንመርዓ ዝኸውን ዓቕሚ ማለት ጥዕና ኣለኒ ድዩ የብለይን ምሓተትካ። ፍሉይ ኣንግላ ዝነበረ፣ በቃ፣ እዚ ዘይትንከፍ ኣርእስቲ ብዛዕባ እቲ ሕማም ማለት እዩ። ንዕኡ እያ፣ ምሻሎ፣ ብኮንፊደንስ፣ እቲ ደራሲ ደፊሩ ዝጸሓፎ ማለት እዩ። እሱ እዩ እቲ ፍሉይነታ። እቲ ካልእ እቲ ማሕበራዊ ህይወት፣ ኣብ ፍቕርን ተፋቐርትን፣ ኣብ እምነትን ጥልመትን፣ ኣብ ስስዐ ናይ ወልዱ ዝነበረ ካራክተር ሕጂ ኣብ ብዙሕ ክስታያት ትሪኦ ኢኻ። እቲ ዘይድፈር ዝበሃል እቲ ጥዕናዊ መዳይ እንዲ ነይሩ። ንሕና እውን ብዓቢኡ ንዕኡ እንዲና ተበጊስና፣ እሱ እዩ ዝያዳ ደፋፊእና። ብፍላይ እቲ ሽዑ እዋንሲ ደቅና ይኽተባ ነይረን፣ ናይዚ ሕማም እዚ መከላኸሊ ገለ እዋናዊት እያ ነይራ ኣብታ ሰዓታ ማለት እዩ። በቃ እሳ እያ ፍሉይነታ። ኣብ ህዝቢ ከዓ ዝያዳ ተቐባልነት ዝረኸበት ከማን ካብኡ እያ። እቲ ጥዕናዊ መዳይ ማለት እዩ። እቲ ማሕበራዊ ህይወት ከም ዘሎ እዩ። ኣብ ብዙሕ ስራሓት ሰሪሕናዮ ኢና። ዘይተንከፍናዮ ግን እቲ ናይ እቲ ሕማም እንታይነቱ ዋላ ዓሚቕ ኣፍልጦ እውን ኣይነበረናን። ኣነ ብወገነይ ካንሰር ክበሃል ከሎ ከምዚ ምሻሎ ድረኣየካ ነገር ብትሰምዖን ኣብኡ ምስ ኣተና ግን ብዙሕ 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 ንባዕልና እውን ብዙሕ ነገር ተማሂርናላ ኢና ማለት እዩ። ከምቲ ክብልዎ ዝጸንሑ ብዛዕባ እቲ ሕማም ንህዝቢ ኣስተምህሮ ንምሃብ፣ ብዛዕባኡ ኣፍልጦ ንምሃብ እንድዩ ብሓደ መሳጥን መሃርን መንገዲ። ጎኒ ጎኒ እውን ኣብ ዝተፈላለየ ፋሚሊታት ደሎ ኣካይዳ እውን ትሕብር እያ። እቲ ሳብ ፕሎት፣ እቲ ሜን ፕሎት፣ እቲ ናይ ሕማም ከም ትገልጽዎ ዝጸንሑ፣ እቲ ሳብ ፕሎት ከኣ ገለ ሰብ ንገንዘብ ኣቐዲሙ ናይ ሰብ ጥዕና ከየገደሱ ናብ ጉዳይ ድጎይ ካራክተር ትርኢ፣ በቲ ናይ ስድራኣ ብፍቕሪ ናይ ስድራኣ ገንዘብ ደልያ ትመጽእ ካራክተር ትርኢ፣ በቲ ሓንቲ ሓያል ዝኾነት በዓልቲ ሓዳር ትቐንእ ብሰራሕተኛኣ ትርኢ። ሕጂ ኩሉ እዚ ሳብ ፕሎት ተጠማሚሩ ነቲ ሓደ ነገር ንመጸበቒ፣ ነታ ቀንዲ መልእኽቲ ንመጸበቒ ኢሉ ስለ ዝመጸ፣ ኩሉ እቲ ኮምቢኔሽን ደሓን ስለ ዝነበረ፣ ኣነ ከም ተዋሳኣይ ኮይነ ነታ ስራሕ ክሪኣ ከለኹ ደሓን እዋናዊትን ደሓን ኣዘናጋዒትን ከምኡውን መሃሪትን ኮይና ትስምዓኒ። ሓቃ እንድያ ትመለይ ጓለይ፣ ስራሕ ከሎ ጀምሪ። ናይዛ ቦስ ንስኺ ኸ? ኣነ እንታይ ከይከውን ናብራ ናብራ ቀደም። ናይ ብሓቂ ዲኺ? ናይ ብሓቂ እየ ትመለይ ጓለይ። ከምቲ ናይ ብቐደም ኣብዚኣ ወዲቕኪ ተጸናሕክኒ። ነቲ ዝተዋህበ ገጸ ባህርያት ብልክዕ እንተ ተላቢስካዮ፣ ተዓዛቢ ኣብ መዓሙቕ እታ ፊልም ብምጥሓል፣ ነቲ ኣብ ክውንነት ዘየለ ነገር ከም ክውን ሓሲቡ ኣብ ስምዒት ብምእታው ዝዛረብ። ተዋሳእቲ እዛ ፊልም ድማ ነቲ ገጸ ባህርያት ብልክዕ ስለ ዝተላበስዎ እዮም ካብ ተዓዘብቲ ብዙሕ ርእይቶታት ዝተቐበሉ። ናይ መለይሲ ክሳብ ክንደይ እዮም እዞም ሰባት ነዚ ፊልሚ ዝርድእዎ? ነናቶም ክስታይ ኣለዎም ኖ። ሓደ ረኽበኒሲ መፂኡ በቲ ጥቓይ ፅግዕ፣ እንታይ ኢኻ ደሊኻ ገለ ኢለዮ። እወ እንታይ መሲልካ፣ ሓንቲ ነገር እየ ክነግረካ ደልየ። እንታይ ኢኻ ትነግረኒ? ጓልካ ጠፊኣ ኣላ፣ እዛ መለይ ዝብልዋ ጓልካ ብለኒ። እወ እንታይ እሞ ክንገብር ኢልካና፣ ካብ ገዛ ምስ ጠፍአት ደሃያ የብልናን ገለ ብላና። ሕጂ ንዓ እንደ ደሃያ ክነግረካ ደልየ፣ ኣብዛ ኣላስካላ ሆቴል፣ ኣብ ኣላስካላ ሆቴል ኣላ፣ ኣይትጨነቕ ኣጆኻ ኢሉኒ። እንታይ ትብል ኣላ ርኢኻያ ኢለ። እወ ሪኣያ፣ ንሳ እንደ ሕጂ ምስ ረኣኹኻ እኮ እየ ካብቲኣ እየ መፅየ ተዓይለ ክነግረካ ኣላ። በቃ በል ሕራይ ሕራይ በቃ ተረዲአካ የቐንየለይ። ሕጂ ክኸዳ እየ ገለ ኢለስ፣ እወ ኣነ ምስ ረኣኹኻ እንደ ኢሉስ ከይዱ ነው። ዝብለካ እቲ ህዝቢ ንግደፎ እሱ ይቕበሎን ኣይቅበሎን፣ ግን እቲ ገለ ገለ ሕልፍ ክብል ከለኹ ዝሪኦ እንታይ እዩ፣ እቶም ገለ ቆልዑሲ ይሻቐሉ። መለይ ኣዴኺ ተሻቒላ ኣላ ገዛ ከተመለሲ ገለ ይብሉ መንገዲ ክሓልፍ ከለኹ ክርእዩኒ ከለዉ። ወላ እተን ኣንስቲ እውን ከምኡ ኣዴኺ ሓይማ ከላስ ገዲፍክያ ትኸዲ ገለ በቃ ከምዚ ናይ ብሓቂ እዩ ዝመስሎ እቲ ሰብ መስለኒ። በቃ ኣዴኺ ኩሉ ሰብ ብዛዕባ ኣደይ ጥራይ ድሓተኒ። ተመለሲ ገዛኺ ክሳብ ዝውድእ በቃ ክምለስ ሓራይ ክሳብ ሕጂ ተመለስክን ገለ ብለኪ ሰብ ኣብ መንገዲ ረኺቡ። ሕጂ ደሓን ይመስለኒ። ሕጂ ዶ ናባይ መጺእካ? ስለምንታይ? ስለምንታይ ኣቤል ወደይ? ስለምንታይ ምስ ኣቦኻ ኮንካ ሃር ትብላ? ኣቤል፣ ልዕሊ ኩልና እኮ ንዓኻ ትፈቱ። ናይ ሳዕረ ምናልባሽ ምስ በዓልቲ ቤተይ፣ ምስ ሓደ ወደይ ካብ ኣሜሪካ ንመጽእ፣ እቲ ቀንዲ ትሕዝቶ ናትና ኸኣ ንሕብረተሰብና ኣብ ደገ ዘለዉ ቋንቋኦም ዘይፈልጡ፣ ባህሎም ዘይፈልጡ ገለ ሃገሮም ንኽፈልጡ፣ ቋንቋኦም ንኽፈልጡ ዝግበር ሓሳባት እዩ እቲ ሳዕረ ሒዝዎ ዝነበረ። ዓዱ ኣእትዩ ምስ ትግርኛ ዝዛረቡ ወይ ከዓ ምስቲ ብሄርካ ዝመሳሰል ከተመርዕዎ፣ ዓድታት ክፈልጥ፣ ሃገሩ ክፈልጥ ገለ እዩ እቲ ታእሽሙ ነይሩ። ሕጂ ብጣዕሚ ጽቡቕ እዩ ነይሩ። ሕጂ ጅምር ከነብል ከለና ነቲ ፊልም ማለት እዩ፣ ካብ ኣሜሪካ መጺና፣ ገዛና ዝነበረ ገዛና ከፊትና ምስ ኣተና፣ ብድሕሪኡ ዓዲ ዘለዉ ቤተሰብና ክንበጽሕ ገለ ምስ ከድና፣ ሕጂ ቁሩብተይ ኣብቲ ሕብረተሰብና ኣረዳድኣ ቁሩብተይ ጉድለታት ድዩ ወይ ከዓ ዘይምርዳእ ድዩ ገለ ኣጋጢሙኒ ነይሩ። ንኣብነት ናብቲ ዓዲ ምስ ከድና፣ በዓልቲ ቤተይን ወደይን ነቦይ ቀሺ ምስ ረኸብዎ ይሳለሙ፣ መስቀል ማለት እዩ። ሕጂ ኣነ ኣብቲ ሰዓት እቲ ሰዓረ እየ፣ ሰዓረ ካራክተር ሒዘ ኣለኹ። ኣነ ዓብድረዛቕ ኣይኮንኩን ኣብቲ ዝሰርሓሉ ዘለኹ ሰዓት ማለት እዩ። ሕጂ ሰዓረ እየ። ሰዓረ እንታይ ይገብር? ከም ክርስትያን ኣማኒ ልክዕ ማለት እዩ። ደቁ ሰበይቱ እንዳተሳለሙ ከለዉ ኸ ንሱ ኸ እንታይ ክገብር ኣሎ? ላዝም ናይ ግድን ክመስል ክኽእል ኣለዎ። ሕጂ ምምሳልን ምዃንን በበይኑ እዩ። ስለዚ ነቲ ዝተዋህበኒ ካራክተር ክመስል ስለ ዘለኒ እቲ ክግበር ዝግብኦ ግቡእ ከኣ ገይረ። ግን ምናልባሽ ሕጂ እንታይ ይበሃል መስለኪ፣ ሕብረተሰብና ስልጡን ሕብረተሰብ እዩ ዝበሃል። ነዊሕ ዝጸንሐ ንዕኡ ዝፈልጥዎ ታሪኽ ክትንትንዎ ክእሉ እዮም። ኣነ ነታ መስቀል ምስላመይ ንገለ ሰባት ምናልባሽ እንድዒ ገለ ስምዒታት ተንኪፍዎም ክኸውን ይኽእል እዩ። ዋይ ስለምንታይ፣ ንምንታይ መስቀል ትሳለም፣ እስኻ ስለምንታይ ከምዚ ትገብር ገለ ገለ ኢሎም ብዙሓት ዝተዛረቡኒ ሰባት ነይሮም። ኣቱም ኣሕዋተይ፣ ኣነ እምነተይ ምስልምና እዩ። ዝተዋህበኒ ካራክተር ሰዓረ እዩ። ጀማል፣ ስዒድ፣ ሳልሕ ገለ ዝበሃል ኣይኮነን። ከምኡ ስም ነይሩ እንተዝኸውን ንምንታይ ተሳሊሙ ኢልካ ክትሓትት ትኽእል ኢኻ። እዚ ሰብ እዚ ካራክተር ግን ሰዓረ እዩ። እንድሕር ዳ ደቁ ስድርኡ ይሳለሙ ኣለዉ፣ ማስት ክሳለም ኣለና። ኣነ ኸዓ ናይ ግድን እቲ ፊልም ኸዓ ንሱ እዩ እቲ ሓቂ። ሕጂ እዚ ተዋስኦ እዩ። ተዋስኦ ማለት ከዓ ከምቲ ኩሉ ግዜ ንዛረበሉ ንዕል፣ ንመን ደኣ እስኻ ክትዋሳኣሉ፣ ንመን ደኣ እስኻ ተዋስኦ ክትገብረሉ ገለ ይብለካ። ምውሳእ ማለት ምምሳል እዩ እምበር ምዃን ኣይኮነን። ደሲ ፒያኖ ባር ኣብ ስራሕ ማለት ከም ደራፋይ ክሰርሕ ኣብ ዝኸድኩሉስ ቁሩብ ሃሪሙ ነይሩ ገለ ንዓ ገለ ከይደዮ ኮፍ ኢልኒ፣ ኮፍ ኢለ ንመለይ እንተዘይተመርዒኻ ክቐትለካ ኢልኒ። ሕራይ ክምርዓወልካ ኢለዮ። ክምርዓዋ እያ ከማን ዲኩስ ክምርዓወልካ እየ በቃ። ምክንያቱ በቃ ዳ ሕጂ ብከምኡ ከፋንዎ ኣለኒ። ጽቡቕ ነገሩ እንታይ እዩ? ከምዚ ኩሎም ዝበልዎ ኣንጸባሪቕካዮ ዲኻ? ኣነ ፈቲኖየ እየ ድብል ናሆም። ኣንጸባሪቕካዮ ዲኻ? ህዝቢ እዩ ዝገልጸኒ፣ መሳርሕተይ ከዓ። ስምካ እቲ ናሆም ዝብል ገጸ ባህሪ ንሸዊት ኣጥፊኡ፣ ናሆም ክትበሃል ክትሓልፍ ከለኻ፣ ብሽክለታ ክሓልፍ ከለኹ፣ ንጅም ከይድ፣ ዝኾነ ይኹን ንጥፈታተይ ብእግረይ ክኸይድ ከለኹ፣ ናሆም፣ ናሆም እንድሕር ብለካ ኣለዉ፣ ቆልዑ ከይተረፉሲ፣ ዛትስ ዋይ ሲ፣ ዋው። ዛትስ ዋይ ኣርቲስት ኤርትራ በዚ ኣጋጣሚ መኽሰቡ እዚኣ እያ። ካብ ጥበብ ኣብ ዓድና መኽሰቡ እዚኣ እያ። ኣብ ዝኸድናዮ ንኸብር፣ ኣብ ዝኸድናዮ ሰላም እብለካ ኩሉ። ገለስ ወረጋ ብውራይ ይረኽቡኻ እሞ እንተስ ክትደርፍ እንተስ ተዓዲምካ፣ ደሓን ዶ ከመይ ስድራ ከመይ ኣለዉ ይብሉኻ። እምበር ቤተሰቦም ኮንካ ትስምዖም። ዳሕራይ ጸኒሐ እዮም ዝዝክሩኻ። ኣንታ ኣብ ቴሌቪዥን በያ ድፈልጠካ ይብሉኻ። ስለዚ ቤላ ጽቡቕ ጽቡቕ ፊድባክ ረኺቡ። ክዝክሮ ድኽእል ኣንስቲ ክረኽባኻ ከለዋ፣ ንዓይ ክሪኣኒ ከለዋ ሕጂ ኣብቲ ቲቪ ዓብየ ድመስለን። ድሓር ኖርማል ክሪኣኒ ከለዋ፣ ከምቲ ዕድሜኻ ኣይኮንካን፣ ንእሽተይ ኢኻ እባ፣ ኣቶ ተኽለ ደኣ። ንማለትሲ፣ ኣዕብዮምኻ እንታይ ገለ ገለ ድብል ክስታይ ኣሎ። ጁሲ፣ ምናልባት ኣብኡ ዓቢ ኮይነ፣ እቲ ዋላ እቲ ኣከዳድንኡ ናይ ቢዝነስማን ገለ ስለ ዝኾነ፣ ክስታይ ክኸውን ይኽእል። ሕጂ እዚ እቲ ኮመንት እምበር ካልእ ክስታይ ኣይኮነን። እንታይ ትገብሪ? ጽባሕ ስራሕ ንሪኦ ኣለና። ንመን? ንሳራ? ንሳራ። ንሳራ ደኣ እንታይ ክትሪኣ? ምርኣይ ደኣ ምርኣይ። ካብ ምርኣይ ግን ምሕጋዝ ኣይምሓሽ? ካብ ምርኣይሲ ምሕጋዝ ኣይምሓሽን? ማለትካ? ማለት ኢላ ንጹር እኮ እዩ። ዋው፣ ክፍቲ ኣነ ዘይሰርሖ ዘይብለይ። ንምንታይ ከ ከምጽኻ? ክትሰርሕ። እሞ ሰራሕተኛ ገዛ ኢልካ ተምጽኻ ደኣ፣ ንዓይ እንታይ ግበር ትብለኒ ኣለኻ? እቲ ክብለኪ ዝደለኹ ቀዲመ ሓቢረኪ። እንታይ ኢኻ ትሕብረኒ? ስማዕ ተኽለ፣ ሰራሕተኛ ገዛ ኢልካ ተምጺኻያሲ፣ ካብኡ ሓሊፋ እንታይ እያ ክትገብር? ኣቲ ናይ ብልብኺ ዲኺ? ናይ ብልበይ እወ። ካብኡ ሓሊፋስ እንታይ እያ ክትገብር እብለካ ኣለኹ። ትማሊ ትማሊ ኣይኮነትን ክሳብ ፍርቂ ለይቲ ክዳን ቆልዑ ክትሓጽብ ኣምስያ። ዋእ፣ ትሕጸብ፣ ንዓኻ እሞ እንታይ ገዲሽካ? እዋ፣ ከማኺ ሰብ ዶ ኣይኮነትን? ጽቡቕ እዩ ነይሩ። ገለ ገለ ምሻሎ ኩሉ ሙሉእ ኔርና ኢለ ደፊረ ክዛረብ ኣይክእልን እየ። ሰባት ኢና፣ ጉድለት እውን ገለ ገለ ኔርና እዩ። ከምዚ ኣቐዲሞም ዝገለጾ እዞም ብጾተይ፣ ኣብ ናይ ሜክኣፕ ቁሩብ ተነቒፍና ኔርና። ኣብ ገለ ተጋኒኑ ክኸውን ይኽእል፣ ኣብ ገለ ኸኣ ላይት ናይ ካሜራ ጸገም እውን ኔርዎ እዩ። ናይ ሜክኣፕ ጥራይ ኣይኮነን። ኣብ ከምኡ ገሊኡ እውን ኣብ ስእሊ ኢሉ እውን ዝነቐፈና ሰብ ነይሩ። ብውልቂ ኣነ ሕጂ፣ ምንቅስቓስ ናይ ካሜራ ነይሩ ይብል። ላይት እውን ኣብ ገሊኡ ይጽዕድወኩም፣ ኣብ ገሊኡ ይድብን፣ ድምጺ ከምኡ። ሕጂ ጉድለት የብሉን ኢልካ ሙሉእ ብሙሉእ፣ ምኽንያቱ ትሰርሕ ክሳብ ዝሃለኻ ክትዕንቀፍ ባህርያዊ እዩ። ኮፍ ዝበለ ሰብ ጥራይ እዩ ዘይዕንቀፍ። ስለዚ ኣብ ስራሕ እንተለኻ ጌጋ ናይ ግድን እዩ። ነቲ ዝነበረ ከመይ ጌርና ኣብ ካልእ ስራሕና ንእርሞ ኸኣ፣ ንመሃረሉ፣ ወይ ከኣ ፕሮሚስ ንኣቱ ማለት እዩ። ምሻሎ ጽፉፍ ስራሕ ሒዝና ንኽንቀርብ ከኣ ንዓና እውን ቃል ንኣቱ በዚ ኣጋጣሚ እዚ ማለት እዩ። እወ፣ ዝኾነ ስራሕ ዋላ እቲ ጽቡቕ በለካ እቲ ሰብ ገለ ጉድለታት ዘይብሉ ስራሕ የለን። ሕጂ እቲ ኣብኡ ብተደጋጋሚ ዝመጸና ዝነበረ እቲ ሜክኣፕ ኣብ ልዕሊ እተን ደቂ ኣንስትዮ ዝነበረ ኣዝዩ ተጋኒኑ። ሓቆም እዮም። ማለት ክትሃድመሉ ኣይትኽእልን ኢኻ። እሞ ብቐሊል ክእለ ዝኽእል ነገር ከኣ ንሱ። ምኽንያቱ እንድሕሪ ዋላ እቲ ካሜራማን እንድሕሪ ደሓን ኮይኑ፣ እዚ ክስታይ ኮይኑ ኣሎ ገለ ኢሉስ ከም ዝግበርኦ፣ ከም ዝግበርኦ ክብለን ዝግብኦ ጉዳያት ነይሩ። ሕጂ እሱ እቲ ኣነ ብዙሕ ክስታይ ኣይኮነን። ኣብ ገለ ገለ ኸኣ እቲ ድምጺ ብዙሕ ኣይስማዕን ኣብቲ ክስታያት ነይሩ። ርእይቶ ናይ ህዝቢ ብጣዕሚ ጽቡቕ ነይሩ። እቲ ገለ ገለ ከምቲ ክብልዎ ዝጸንሑ ናይ ሜክኣፕ ጉዳያት ነይሩ። ኣብቲ ናይ ኢንዲንግ ዝነበረ እውን ገለ ርእይቶታት ነይሩ። በቲ ናይ ሜክኣፕ ክጅምር ተኾይነ፣ ሜክኣፕ ብልክዕ በዚሑ ነይሩ። እቲ ቀንዲ ጸገም ኮይኑ ዝስምዓኒ ዝነበረ ግን ገለ ናይ ካሜራ ጸገም ነይሩ መስለኒ። ላይትስ መሊሱ ይውሰኾ። ብዘይ ብኡ እቲ ሜክኣፕ ምሽ በዚሑ ኣሎ፣ መሊሱ ላይት ገለ ምስ ተወሰኸ ከዓ በቃ ገለ ተቐይሩ። እዚ ሰብ ዘዝራኸበኒ መጀመርታ እንታይ ሜክኣፕ ገለ ብዝሓለፍክዎ መንገዲ በቃ። ሓቅኹም እንታይ ድዩ? ዋላ ከይተዕርዮ ከዓ እቲ ፊልም ኦሬዲ ተሰሪሑ ተወዲኡ እዩ ቀዲሙ። ሕጂ ዋላ እናኸድካ እናተሰርሐ ድኸይድ ተዝኸውን ከተቋርጾ ትኽእል ኢኻ። ኣቐዲሙ ተሰሪሑ ስለ ዝተወደአ ግን ዋላ ሓንቲ ክግበር ዝከኣል ነገር የለን። ዋላ ከምኡ እናበዝሐ ከሎስ ኢሉ ሰብ ክሪኦ ተገዲዱ ማለት እዩ። እዚኣ ናይ ሜክኣፕ ቁሩብ ጉድለት ነይሩ። እዚ ርእይቶ ነይሩ ካብ ብዝሒ ህዝቢ፣ ብፍላይ መጀመርታ። ድሓር ከማን ደሓን ኮይኑ እምበር ኣብ መጀመርያ ብዙሕ ሰብ ብዛዕባ እቲ ናይ ሜክኣፕ ዛረብ ነይሩ። እንታይ ደኣ ኮንኪ ሳቅ ዘስሕቕ ዶ ተዛሪበ እየ? ወይ ወዲ መሓዛይ፣ ሎማዓንቲ ሶሪ፣ ምስ ናሆም ቆጸራ ኣለኒ። እንታይ? ኣይሰማዕክን እንዲኺ? ምስ ናሆም ቆጸራ ኣለኒ ኢለኪ። በቃ እንዶ ቆጸራ ስለ ዘለኪ ሙሉእ መዓልቲ ፍሽኽ ፍሽኽ ክትብሊ ውዒልኪ ምሽ ዶ? ትግናይ? ሓቂ እያ። ንሚኒስትሪ ዜና ናይ ብሓቂ ከመስግኖም ደልየ። ምኽንያቱ ነዚ ስራሕ ናይ ስነ ጥበብ ናይዚ ድራማ ተገዲሶም ብኸምዚ ዓይነት ደረጃ ናብዚ ሕብረተሰብ እዚ፣ ሕብረተሰብ ክመሃር ክዘናጋዕ ዕድል ፈጢሮም ብምኻዶም፣ ንዓና ኸኣ ነቲ ስነ ጥበባዊ ስርሓትና ኣብ ቴሌቪዥን ኣቕሪቦም ነቲ ህዝቢ ከላልዩና ዝያዳ መብርሂ ክንገብርሉ ነቲ ስራሕና ነቲ ህዝቢ ኸኣ ዝያዳ ክበርሃሉ ሓጋዚ ዝኾነ ተራ ዝጻወትዎ ዘሎ ቀሊል ስለ ዘይኮነ ከየመስገንክዎም ክሓልፍ ኣይደልን እየ። ንሳ እየ ንምባል። መርሓባ ዓባይ ሰብ። እንታይ ደኣ ሓመስ እዩ? ደሓን ዶ? ኣለና። የሎ፣ የሎ። እቶም ምስ በልኩ። እቲ ገንዘብ ስኻ። ሰላም መንገዲ፣ ተሓመቒ፣ ኣይትንኣሲ። ትንኣሲ ኣለኻ ቁም ነገር ግበሪ፣ ሕራይ? ውይ። ተኺልካ ዓሳ ጨው ተማልእ። ኣታ በጃኻ ኢልካ እኮ ከይሰምዓካ። እኒ ዝሃብካኒ መስሎ ሕጂ ክኸውን ሰብ። እቲ ገንዘብ ዝሃብኩኻ ክደሊ ዋላ ክውሰኪ? ዋታ ንጎ ንጎ እየ ደባ ዘለኹ ብነፍስኻ። ኖ፣ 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 ሓንቲ ዘይወሰደት? እዚኣ? ወርቁ ሃባይ ትወስድ። ሳሮ ወሰድካ ይበዝሕ። ኣይተመስገንያ። ሳሮ ወሰድካ ይበዝሕ። ሓትነይ ከ? ውይ፣ ሓትነይ መዓይ ማለት እዩ። ብቐንዱ፣ ብቐንዱ ኣለኒ። ኣይትፈሪ። መሽም ሓፍተይ። ኣይትመለሲ። መሽም ሓፍተይ። ኣይትመለሲ። እዚ ኸይዱ ዝበልካ ሓራይ? ሓሳድ። ሓሳድ፣ ሓሳድ። ቻው። ቻው፣ በቃ፣ ቻው።